ሰላም መርሓባ፣ ኣብ ውሽጢ ሃገርን ወጻእን፣ ኣብ ርሑቕን ቀረባን ትርከቡ ተኸታተልትና፣ ተኸታተልቲ ኢባ ሾው። ሰብ ክሪኦም ከምዚ እንዳበሉ እዮም ዝኸዱና። ሓደ ሰብኣይ ኣብ ፊቶም ኣብ መንገዲ ይረኽቦም፣ "ክንደይ ኣላ ዝወደይ ሰዓት?" ርእይ ኣቢሉ፣ "ደቂሳ ኣላ ኣቦ። ናትካ ኸ ዝወደይ?" "እዚኣ እውን ተናጻጽፍ ኣላ ክትድቅስ።" ሓደ ግርማ ዘለዎ ሰብኣይ ሃብታም እቲ ኢሉ ስምዑ ኢልዎም፣ "ጓልኩም ኣነ እየ ጥኒሰያ። እዚ ክብለኩም ከለኹ እንድሕር ወዲ ምጽያ 20 ሚልዮን ዶላር ክጽሕፈላ እየ። ጓል ተምጽያ 10 ሚልዮን ዶላር ክጽሕፈላ እየ። ዘይጠነሰት ተኾይና ግን" ተበሎሲ፣ "ዋዕ፣ በጃኻ ካልኣይ ትፍትን" ኢሎም። መጺኡ ባሉ ገይሩ ኩሉ ውርዴ ስካፋረ ዘሎ ጣዕ ውርዴ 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 ንስተ ኣምፅኦ ጥራሕ ክፈትዮ፣ ንዕኻ ስማዊት ንዕ ትርሓስ ሸርባ ወለመለ ወለመለ። ኣታ ምሽ ኣይትሰቲ፣ ኖ ኖ ኖ ኖ፣ እቲ ኣይትሰቲ በል ዶክተር ስለ ዝሞተ ንዕና ንፅለም ኢሉ። ዝቆጻጸረ ሰብ የለን። ዋላ ጥሩፍን እምበር ኣይደርፋን ኢሎም። ሕራይ ኢሎም በቲ ጎቦ ደፊኦም ዓድጎ። ወዲ እንዳ ጸደፈ ከሎ እንታይ ይብል? ጭሩፍ። ምድራፉ ዘይተረፎ። እናደረፈ ወዲቑ። ደሓር በቲ ተመሊሶም ረኺቦም። እንታይ ስኻስ ብኽብረት ኢልናካስ ብሕስረት። እንታይ ኾንካ ደኣ እንዳጸደፍካ ከለኻ ደሪፍካዮ ይብሎ ኣሎስ። ኣንዳ ምስ ክሊባ ክርእየኩም ስለ ዝደለኹ። ጸሊም ክፉእ ኣዛን ኣብዚኣ ጭሕሚ ደላቶ ሙጥሙጥ ኢሉ ኣብዚኣ ኸዓ ሓንቲ ብረዳ ዋላ ገለ ዘላቶ ወድስ የርኢ። እዚ ኸመን ኢሉ፣ "ስመ ኣብ ወወልድ መንፈስ ቅዱስ፣ እዚ መልኣከ ሞት እዩ።" ዋይ፣ እዚ መልኣከ ሞት ደይኮነ መርሃዊ እንድዩ። መርሃዊ። ቅድሚ ዝኾርና ምምፅኡ እሞ ኣብ ምንታይ ኢና በፂሕና ነርና? ምስ እዩ ተሓቶም። ንሳቶም ከዓ ናይ ምንታይ ናይ ኢኹም ነርኩም? ኣርባዕተ ኣስመራ በይን እዩ። ኣርባዕተ ኣዋልድ ደልያኻ ኣለዋ። ዳርጋ ቀሪብካ።